ብነብሱ ደኣ እግዚኣብሄር ኣውጺእካ እምበሪ ሽኮርሲ ጥንኩር ኣይትብል ጥምዙሕ። ሰሚዕኩም ዶ? ኣርባዕተ ብሉጻት ፊልምታት ኣብ ኩሉ ሲኔማታት ንኽብሪ ዓባይ ስነ ጥበባዊት። ኣታዊኡ ንስድራ ነፍስሄር ወይን ሃረግ ሃይለ ቤኪ። እንታይ ደኣ ኾንክን ኢኽን ወይዘሮ ተቐባሽ? ጸሎሎ ተቐብኢ ቅንፍዝ። እንታይ እሞ እዚ? ንሸጎግ እኳ ኢና ንቦ። ኣነ ንጉሰ ኣነ ካብ ኣድጊ ትብል። Which of the following ኮንካ ደኣ ንዓይ ንስኻ ብዘይ ቬሎ ክትምርዓወኒ? ሰብ ነይራህና ሰብ ብሰባ ሓፍቲ ኩሎም ሰባት። ክኢላ ነይራህና ተዛሪባ ተስምዕ ብድምጺ ጥበባት። ወይኒ ሃረግ ሃይለ ኣደ ፍቕሪ ለውሃት። እዝስ ንምንታይ ኢለ እየ ገዚኤ? ማነ ገንዘብካ ከፊልካ ትሰትየ ዝብራህ። ከበጃ ከለኪ ስቕ ኢልኪ ሽሮ ሸቅጢ። ኣብ ዓይንኺ ከይሰፍራ። ንርኢ። ኣታ ነቲ ቬሎ ዲኻ ቦሎ ክትብሎ ውዒልካ? ኩሉ ንሱ። ኣብ ሓዘንናን ጸገምናን ኔራ እንድያ ምሳና። ኣብ ዝኽራን ንኽብራን ንዕደም ኣለና። ገለ ክገብር ይሕተት ኣሎ ሕልናና። ትኬት ንግዛእ ንኽብራ ንሃባ ፍቕርና። ሲኔማ ንእቶ ንወይኒ ክንሪኣ ወይኒ ክትርእየና። ንሳ የላን ንሕና ግን ኣለና። ኣፍቂረ። እታ መርዓትካ ባዕለይ ድየ ምርዓወላ? ራእይ ስምዑ! ራእይ ስምዑ! ቱታ! ቱታ እኳ ናይ ወሓደ ዓለመይ እንድየ ዝርኢ ዘለኹ። ቬሎ፣ ምንባር ጀሚረ፣ ዓይንን ሓመድን፣ ኣፍሮ። ኣብ ኣስመራ፣ ሲኔማ ኢምፔሮ፣ ሲኔማ ሮማ፣ ሲኔማ ዳንተ። ከምኡ እውን ኣብ ከተማ ባጽዕ፣ ከረን፣ ደቀምሓረ፣ ድባርዋ፣ መንደፈራ ተዳልየናልኩም ኣለዋ። ንጽባሕ ቀዳምን ሰንበትን። ያ ኸብሪኒ፣ ያ ፋሩግኒ። ሽቓቕ ትብል ቃል ከይተስምዕኒ ኢለኪ። ኣዝያ ተባሃጊት ቀብዛር ሞት ትቋርፍካ። ናይ ባኮ ሕክያ።